እዛ ፊልም ክትጅምር ከላ ዢዩ ዝተባህለት ጎርዞ ናይ ሓደ ሃብታም ነጋዳይ ሰራሕተኛ ኮይና ክትቁጸር ከላ እያ ተርኢ። ዢዩ ኣብ ስራሓ መጀመርያ መዓልቲ ዘያን ኣስራሒኣ ዝወጸ መሲልዋ ገዛ ከተጸራሪ ትጅምር። ሃንደበት ዢዩ ንመደቀሲ ዘያን እንዳ ኣጸራረየት ከላ ግን ዘያን ኣብ ጥቓኣ ቅርብ ኢሉ ክዳውንቱ ድርብይ ድርብይ ኣቢሉ የውጽእ እሞ ብዘይ ስክፍታ ቃል ከየምለቐ ካብቲ ክፍሊ ምውጽኡ ዚዩ ዓይነ ስውር ምዃኑ ትርዳእ። ብድሕሪ እዚ ዚዩ ምህላዋ ከይፈልጣ ቀስ ኢላ ናብ ባኞ ኣትያ ኣብ ዝተሓብኣትሉ ዘያን ድማ ነብሱ ክሕጸብ ከይፈለጠ ይስዕባ። ዢዩ ዥያን ኣብ ቅድሚኣ ኮይኑ ጥራሕ ነብሱ እንዳተሓጽበ ካብ ምዕዛብ ሓሊፋ ትገብሮ ነገር ብዘይምንባሩ ኣሕፈራን ኣጨነቓን። ጸኒሓ ግን ብፍትወት ስጋ ክትምነዮ ጀመረት። ብድሕሪ ዥያን ካብ ባኞ ምስ ወጸ ጋሻ ከም ዘሎ ይርዳእ። ዢዩ ድማ ሓዳሽ ዝተቖጽረት ሰራሕተኛ ምዃና ትነግሮ። ይኹን እምበር ንሱ ኣነ ሰራሕተኛ ትበሃል ኣይተድልየንን እያ ይብላ ቁጥዕ ኢሉ። ናብ መንጎ ግን ብሃንደበት ሕጽይቱ ሊዩ ትመጾ እሞ እንታወይቲ እያ እዚኣ ትብሎ ዓው ዓው ኢላ። ዘያን እዚኣ ሓዳሽ ሰራሕተኛ እያ ይብላ። ሊዩ ግን ስለ ዘይኣመነቶ ኣንጸርጺራ ገዲፋቶም ትኸይድ። ሊዩ ድሕሪ ምኻዳ ዘያን ንዢዩ ሰራሕተኛ ክትከውን ከተማልኦ ዘለዋ ሰለስተ ኣገደስቲ ቅድመ ኩነት ክዝርዝር ይጅምር። ቀዳማይ ትእዛዙ ብዘይ ሕቶ ምኽባር፣ ካልኣይ 24 ሰዓት ምስኡ ክትከውን ኣለዋ፣ ሳልሳይ ድማ ኣገዳሲ እንተኾይኑ መሓዝኡ ኮይና ክትርአ ከም ዘለዋ ይሕብራ። ዢዩ ብዕዳ ተዋጢራ ብምንባራ ከይፈተወት ክትሰማማዕ ትግደድ። ጠባይ ዣያን ንዢዩ ብጣዕሚ ከሸግራ ይጅምር። ሕሉፍ ሓሊፍዎ ዝገበረቶ ጨና ይቋየቋ፣ ቡን ዝሒሉ ሻሂ ቀጢኑ እንዳበለ የሸግራ ነበረ። ንሳ ግን ገንዘብ ስለ ዘድልያ ተጻወረቶ። ሓደ መዓልቲ ናብኣ ቅርብ ኢሉ ክዛረባ ከሎ ኣተኲራ ዓይኒ ዓይኑ ትጥምት እሞ ብጽባቐኡ ትግረም። ብድሕሪ እዚ እንታይ ዓይነት መግቢ ከም ዝፈቱ ሓርቢትዋ ዝተፈላለየ ዓይነት ጌራ ሰሪሓ ተቕርበሉ። ንሱ ግን ከም ልማዱ ምኒን ምባል ኣይገደፈን። ሓደ ለይቲ ዘያን ክቕንዞ ይጅምር እሞ ዢዩ ድማ መጺኣ ክትሕግዞ ትጅምር። ቅርብ ኢላ ርእሱ ምስ ደገፈቶ ንሱ ድማ ከይተረድኦ ይሓቑፋ። ንሳ ድማ ኣተኲራ ብምጥማት ብመልክዑ ትምሰጥ። ዢዩ ሙሉእ ምሸት ክትድግፎ ኣምስያ ስለ ዝደኸመት ከይተፈለጣ ኣብ ጎኑ ግምስስ ትብል። ንጽብሒቱ ዣያን ካብ ሓላፊቱ ሞባይል ትድወሎ እሞ ምስ ዢዩ ደቂሶም ከለዉ ዝተወስደ ስእሊ ኣብ ኩሉ ማሕበራዊ መራኸቢታት ከም ዝተዘርግሐ ናይታ ዕለት ግኑን ወረ ኮይኑ ከም ዘሎ ይሕበሮ። ነዚ ዝሰምዐት ሊዩ ክትጽለል ትደሊ። ምስ መሓዛኣ ሳንዲ ኮይና ንዢዩ ትረኽባ እሞ ትጻረፋ። ይኹን እምበር ዢዩ ቅጭጭ ኣይበላን። ብድሕሪ እዚ ዢዩ በይና ምስ ተረፈት ሓደ ሊንግ ዝተባህለ ወዲ ቅርብ ኢሉ ዓርኪ ዥያን እየ ብምባል ሰላም ኢሉ ንመሰላ ምቅላሳ የድንቓ። ቅድሚ ምፍላዮም ድማ ቁጽሪ ሞባይል ይለዋወጡ። ብድሕሪ እዚ ኣዲኡ ንዣያን ብምድዋል እቲ ዘጋጠመ ጊዩ ከም ዝነገረታ ብምሕባር ትቋየቋን ከም ሕጽይቱ መጠን ከኽብራን ትነግሮ። ዣያን ብግዲኡ ቁጥዕ ኢሉ ንልዩ ንስኺ ክትፈትውያን መሪጽክያን እምበር ኣነ ዝኾነ ስምዒት የብለይን ይብላ። ብድሕሪ እዚ ዢዩ እውን ንመሓዛኣ ዝኾነ ቸንግ ዝኣተወቶ ውዕል ስለ ዘለዋ እምበር ስራሕ ከም ዝጸልኣቶ ተዕልሎ። ኣብ ዝቐጸለ ምርኢት ዣያን ስራሕ ውዒሉ ምስ ተመልሰ ኩሉ ነገር ከምቲ ዝፈትዎ ተዳልዩ ስለ ዝጸንሖ ደስ ይብሎ። ዢዩ ኣብ ሳሎን ደቂሳ ክትሕርንኽ ትጸንሖ እሞ ኣንሶላ ኣምጺኡ ይስንድወላ። ንሳ ድማ ካብቲ ደቂሳቶ ዝነበረት ሳሎን ብስንባደ ትወድቕ። ንጽብሒቱ ሊንግ ንዢዩ ብሞባይል ጽሒፉ እንተ ደኣ ምስኡ ናብ ፓርቲ ከይዳ ገንዘብ ክኸፍላ ምዃኑ ይነግራ እሞ ዢዩ ትሰማማዕ። ብድሕሪ እዚ ሊንግ ናብ ቢዩቲ ሳሎን ወሲዱ ድሕሪ ምቅንጃው ሒዝዋ ናብ ፓርቲ ይኸይድ። ኣብኡ ኣፍቃሪት ዥያን ተባሂላ ኣተኩሮ ኩሉ ሰብ ሰሓበት። ይኹን እምበር እቲ ፓርቲ ናይ ሊዩ ዕለተ ልደት ብምንባሩ ሊዩን ሳንዲን ቅርብ ኢለን ከይተዓደምኪ ንምንታይ ትመፂ ብምባል ክፀርፍኣ ይጅምራ። ዢ እውን ብግዲኣ ክትፀርፈን ምስ ጀመረት ሓደ ወዲ ክሃርማ ይደሊ እሞ ቻንግ መሓዛኣ ኣብ መንጎ ብምእታው ይከላኸለላ። ነዚ ዝሰምዐ ዣያን ሊንግ ብሰንኪኻ ብምባል ይሓርቀሉ። ንምሸቱ ዢዩ ልቺ ክትብልዕ ሃሰስ ክትብል ከላ ከይተፈለጣ ኣእዳዋ ኣብ ደረት ዥያን ትዕልበን እሞ ትስንብድ። ጸኒሓ ግን ብሓንሳብ ክድረሩ ትሓቶ። ንሱ ድማ ሕራይ ይብላ። ኣብ ሓደ ንሳ ትፈልጦ ቤት መግቢ ትወስዶ። ብድሕሪ እዚ ተደሪሮም ደስ ዝብል ምሸት ምስ ሓለፉ ቀስ ኢሎም ብእግሮም ንገዛ ኣብ ዝጓዓዝሉ ዝነበሩ ሰረቕቲ ይመጽዎ እሞ ዕግርግር ይፍጠር። ኣብ መንጎ ድማ ዢዩ ብኻራ ትውጋእ እሞ ብዙሕ ደም ይፈሳ። ሒዞማ ድማ ናብ ሆስፒታል ይኸዱ። ብድሕሪ እዚ ኣብ ሆስፒታል ክሳብ መወዳእታ ዣያን ኣብ ጎና ይኸውን ይከታተላ። ሊንግ ዓርኩ ዣያን ብጣዕሚ ተጨኒቑ ምስ ረኣዮ ንዢዩ ከም ዘፍቅራ ይርዳእ እሞ ብኸመይ ከም ዝማርኻ ምኽሩ ይልግሰሉ። ቀጺልና ኣቦ ዢዩ ብሰንኪ ቁማር ምልማዱ ስድራ ቤቱ ኣብ ሓደጋ ከም ዝወደቑ ንዕዘብ። ዢዩ ብቁጥዐ ኣዲኣ ብሰንኩ ኣብ ሕክምና ከም ዘላ ክትዘራረቦ ንዕዘብ። ብምቕጻል ዢዩ ኣብ ባር ከይዳ ክትሰቲ ትጅምር እሞ ሓደ ወዲ ግን ከተናኽፋ ይጅምር። ኣብ መንጎ ግን ሊንግ ይመጽእ እሞ ሒዝዋ ይኸይድ። ኣብ ገዛ ድማ ዣያን ሒዝዋ ናብ መደቀሲ ክፍሊ ወሲዱ የደቅሳ። ቀስ ኢሉ ድማ ኣብ ግንባራ ይስዕማ። ንጽብሒቱ ዣያን ኣብ ናይ ውልቁ ሓኪም ይኸይድ እሞ እቲ ሓኪም ድማ ኣዒንቱ ቀስ ብቐስ ይሓዊ ከም ዘሎ ይሕብሮ። ይኹን እምበር ብምስጢር ክሕዝዎ ይሰማምዑ። ብድሕሪ እዚ ካብቲ ክፍሊ ምስ ወፀ ሊዩ ረኺባ ከተዘራርቦ ትፍትን እሞ ዣያን ግን ገዲፍዋ ይኸይድ። ቀጺሉ ድሕሪ ግዜ ዢዩ ንፍዕቲ ኸሻኒት ትኸውን። ሓደ መዓልቲ ዢዩ ሰዓል ስለ ዝሓመመት ቻንግ መሓዛኣ መረቕ ናይ ደርሆ ሒዙላ ይመጽእ እሞ ዣያን ቅንኢ ይስምዖ። ብድሕሪ እዚ ዣያን ከተዕርፍ ደቅሲ ይብላ። ኢዱ ሰዲዱ ረስኒ ክዕቅና ምስ ደለየ ካብኡ ርሕቕ ትብል እሞ ተገምጢሉ ክኸይድ ምስ ደለየ ብኢዱ ክስሕቦ ትፍትን። ዣያን ድማ ንድሕሪት ገጹ ይወድቕ። ንሳ ድማ ኣብ ርእሲኡ ትወድቕ። ከይተፈለጦም ድማ ከንፈር ንከንፈር ይሰዓዓሙ። ብድሕሪ እዚ ሰንቢዶም ይፈናተቱ እሞ ዓይኒ ንዓይኒ ድሕሪ ምጥማት ዳግማይ ብዕምቆት ይሰዓዓሙ። ኣብ ዝቐጸለ ምርኢት ዣያን ይሓምም እሞ ዢዩ እንዳኣለየቶ ከላ ኣዲኡ ክትርእዮ ትመጽእ። ጉዳይ ሊዩ ኣልዒላ ድማ ትሓቶ። ንሱ ድማ ንዘየፍቅራ ክምርዖ ከም ዘይደሊ ይነግራ። ገጹ ናብ ዢዩ ብምዛር ዓይኑ ክሳብ ዝሓዊ ክትጸንሕ ድማ ይሓታ። ብድሕሪ እዚ ሓንቲ ነርስ መርፍእ ትረውቆ ምስ መጸት ኣዲኡ ተፋንያቶ ትኸይድ። ቀጺሉ ኣብ መንገዲ ዢዩ ኣቦኣ መጺኡ ገንዘብ ክትህቦ ይሓታ። ዝነበራ ገንዘብ ምስ ሃበቶ ወስኽኒ ኢሉ ክጭቕጭቓ ይጅምር። ኣብ መንጎ ዣያን ሃንደበት ብምምጻእ ካርዲ ሂቡ ገንዘብ ከውጽእ የፋንዎ። ብድሕሪ እዚ ኣብ ገዛ ምስ በጽሑ ኣቦኣ ቁማርጂ ምዃኑ ነጊራ ካርዲ ክትህቦ ኣይነበረካን ትብሎ። ንሱ ድማ ብዛዕባ ወላዲኣ ቀዲማ ስለ ዘየዕለለቶ ይኹርየላ። በዚ ዝተላዕለ ድማ ኣብ መንጎኦም ዘይምስምማዕ ይፍጠር። ዢዩ ድማ ሓሪቓ ገዲፋቶ ናብ ቻንግ ትኸይድ። ኣብ ገዛ ዣያን ተሻቒሉ ደጋጊሙ ይድውለላ እሞ ንሳ ድማ ምቕባል ትኣብዮ። ንምሸቱ ዢዩ ንገዛ ምስ ተመልሰት ዣያን ብሓይሊ ይስዕማ፣ ንሳ ድማ ትኣብዮ። ዣያን ይቕሬታ ሓቲቱ ናብ መደቀሲ ክፍሊ ይወስዳ እሞ ሓባቢሉ ክስዕማ ይጅምር። ብድሕሪኡ ድማ ርክብ ይፍጽም። ንጽብሒቱ ዣያን ኣዲኡ ዝሃበቶ ምስ ተመርዓዎ ንሰበይቱ ዝህባ ኣዝዩ ክቡር ናይ ክሳድ ህያብ ኣምጺኡ ኣብ ክሳድ ይኣስረላ። ዢዩ ድማ ብሓጎስ ትብሎ ጠፊእዋ ትም ትብል። ብድሕሪ እዚ ዢዩ ኣብ ኩሽነ ከላ ካብ መሓዛኣ ቴሌፎን ተደዊልዋ ጋዝ ከየጥፍአት ትወጽእ። ቻንግ ንትምህርቲ ንወጻኢ ሃገር ይኸይድ ስለ ዝነበረት እያ ደዊላትላ። ዢዩ ቻንግ ነፋሪት ቅድሚ ምስቃሉ ተርክቦ። ቻንግ ድማ ከም ዘፍቅራ ይገልጸላ። ንሳ ድማ ተፍቅሮ ሰብ ከም ዘለዋ ነጊራ ተፋንያቶ ትኸይድ። ዥዩ ኣብ ገዛ ምስ ኣተወት ትኪ ይሽትታ እሞ ብስንባደ ክሽነ ትኸይድ። ይኹን እምበር ዥያን ኣጥፊእዎ ይጸንሓ። ብድሕሪ እዚ ቅርብ ኢላ ኢዱ ትሕዞ እሞ ኢዱ ፕላስተር ተለጢፍዎ ትርኢ። ብኸመይ ከም ዝለጠፎ ትሓቶ። ንሱ ድማ ናይ ምርኣይ ዓቕሙ 40% ከም ዝሓወየ የበስራ። ንጽብሒቱ ናይ ዥያን ዶክተር ደዊሉ ይጽዋዕ እሞ ዥያን ኣብ ዝሓጸረ ግዜ ሙሉእ ብሙሉእ ከም ዝሓወየ ድማ የበስራ። ይኹን እምበር ንምንታይ ንዓኣ ጸዊዑ ከም ዝሓበራ ግር ይብላ። ኣብ መንጎ ግን ቪልዩ ኣብቲ ክፍሊ ትኣቱ እሞ ንሳ ንዣያን ዓይኑ ሓኪማ ነዲኣ እውን ናይ ሕክምና ሙሉእ ወጻኢታት ክትገብረላ። ይኹን እምበር እዚ ክትገብር እንተኾይና ንሳ ካብ ዣያን ሕጹያ ክትርሕቕ ቅድሚ ምኹነት ተቕርበላ። ዥዩ ቁሩብ ድሕሪ ምሕሳብ ነዲኣን ንዣያንን ኢላ ምስ ሓሳባ ተሰማምዐት። ዣያን ኣብ ሕክምና ኦፐሬሽን ክገብር እንዳተዳለወ ዓይኑ ምስ ሓወየ ክምርዖ ምዃኑ ይነግራ። ብድሕሪ እዚ ዥዩ ኣብ ገዛ ክትነብዕ ትረአ። ናይ ስንብታ ደብዳበ ጽሒፋ ነታ ናይ ክሳድ ሰንሰለት ኣብ ጣውላ ኣቐሚጣ ገዝኡ ገዲፋትሉ ትወጽእ። ኣብ ሕክምና ዣያን ዕዉት መጥባሕቲ ድሕሪ ምክያዱ ኣዒንቱ ኣብ ዝኸፈተሉ ዥዩ ኣብ ጎኑ ምስ ሰኣና ይስንብድ። ድሕሪ እዚ ኣንጸርጺሩ ናብ ገዛ ምስ ተመለሰ ነቲ ዝገደፈትሉ ደብዳበን ሰንሰለትን ይረኽቦ። ኣብቲ ደብዳበ ድማ ዥዩ ንወጻኢ ሃገር ከም ዝኸደት ጠቒሳ ከይጽበያ ትሕብሮ። ብድሕሪ እዚ ዣያን ዝደልይዋ ሰብ የዋፍር። ይኹን እምበር ክረኽባ ኣይከኣለን። ልዩ ነዚ ዕድል ክትጥቀመሉ ትፍትን እሞ ንሱ ግን ክቐርባ ኣይደለየን። ከምዚ ኢሉ ድማ ወላ እውን ን5 ዓመታት እንተሓለፈ ዣያን ግን ክርስዕ ኣይከኣለን። ሓደ መዓልቲ ክረኽባ እየ ዝብል ተስፋ ድማ ነይርዎ። ኣጋጣሚ ኮይኑ ዥዩ ኣብ ናይ መሓዛኣ መርዓ ክትሳተፍ ናብታ ከተማ ምስ ተመለሰት እዩ ዣያን ዝረኽባ። ይኹን እምበር ዥዩ ኣደ ቆልዑ ኮይና እያ ተመሊሳቶ። ብድሕሪ እዚ ብሓንሳብ ኮፍ ኢሎም እንዳዕለሉ ከለዉ እቲ ቆልዓ ባባ ኢሉ ንዣያን ይጽውዖ። ዣያን ድማ ግር ኢልዎ እንታይ ኢሉ ይሓትት። እቲ ቆልዓ ድማ ማማ ባባየ ምዃንካ ነጊራትኒ ይብሎ። ብድሕሪ እዚ ምርኢት 5 ዓመት ንድሕሪት ይመልሰና። ዶክተር ንዥዩ ናይ 3 ወርሒ ጥንሲ ከም ዘለዋ ክነግራ ከሎ ድማ ንርኢ። ኣብ ዝቐጸለ ምርኢት ዣያን ምስ ዥዩ ኮፍ ኢሎም ይዘራረቡ። ብድሕሪ እዚ ናብ ንቡር ፍቕሮም ክምለሱ ድማ ይሰማምዑ። ዣያን ነታን ሰንሰለት ኣብ ክሳዳ ይኣስረላ እሞ ድሕሪ ሕጂ ኣይከስረክን እየ ይብላ። ብድሕሪኡ ተሓቋቒፎም ይሰዓዓሙ። ፊልም ድማ ኣብዚ ትዛዘም።